سلام فتوات تختاتلتي ما أدي تي في إمساخم زلخو مع ريجيسي في كاب كندا نلو من بقى حيزلكم قريبا زلخو مدب بزعبا يوتيوب كوينو كم تأبز حلف حيزلكم كمتسئل سردكو فيديو نلو ما عن تخاب بزعبا يوتيوب قلق نتبطات كبوكمي انتا يدو تبلو لهم وي بزعبا انتايو خزارب دو تبلو لهم أجهم قزيهم كي حنششكو نلو ما عنتي شدوشة نتبطات زحزا حدش تحقتات نا يوتيوب ككفلوكمي زي فيديو نايلو ما عنت زدالو زلغو فيديو عم مسرح وي يوتيوب عم مجمار لو متصبحتو لزلغم وي ونجميركم بزوح رأي زي رخبكم مونيتايز كونلكم زي كالو ويجنزب كتروحوا زي كالكم نعهم اللي زدالو زلغو فيديو نابو نوبل نلو ما عندي بزعبا قل أقرنتي حدشت حقتاتي نحن زارب زوم حقتات جنزب كترب حلوم تخيل زتفل على أماريسات زلو شدشته أزيوم تصوتا زغيرو ويجنزب كترب حلوم تقولوا زبهالو شدشته حقتاتيهم يوتيوب لومي حدا خبتهم أب أونلاين بيزنس بزوح سرحات وي كم ناي أونلاين بيزنس حدا خاب يزتقاس باركس نابتن زبالكم شدشت حقتات كسقروكمي كرميقن نابزا چانلي سابسكرايب مقباراي ترسعو كمون ناي دول ملكت بمتواء لايك بمقبار أبالاتنا خنو thank you كرمنابتن شدشت انلو ما عند حيزين زلو مدب مقرابي 4 أقدستي كل سب كفلت أنا لو بفلاي دوماتهم أبنا يوتيوب تقدس إن تزلكم إلى زاربكم توم بيجنرز توم حدشتي كتفولت وزر لكم إلى زاربكم الله سن قدم يوتيوب حدش سابسكرايبرز كله كله ويحدش تقتال كله كله ويدبنيرو حججن بنصارو حمشتمي تغيروا له بتعامي أزيو بلوز وأزيو تصب عدلي مالتيو كلا 14 hours و 14 ساعات كله كله يبنيرو يوتيوب حجو النزي كأيروا له ناب 3 ساعات دما أجلوا له مالتيو حجي قدم مسئلك فيديو سريحكا التي أنا 14 hours وي حد الشيء عند حدا أهليكا زغنا عينة كوبي رايت وي زغنا عينة حما نقر عند حدا زيتيخا كتفكا مونيتايز كتقبر تخليخا حجي حدا اشتي حقتها تأمتيلو السخاء قدين 3 فيديو خلوه كارلو ودبل كالي أبرابعي يوتيوب حدش أمتي وزلو يوتيوب شورتس دبلي مالتي لك يوتيوب أبزق زيزي مس تيك توك عابي وددر وي عابي وددر سلزلو كم ناي تيك توك تحت حدد قصاب حدد زاك الفيديو بمدلاو جنزب كترب حلو تخيلي نزجن 10 مليون hours كهلو كألو ويزبل بزح رأي سلزلو عند يوتيوب كانوا بوست سلزقبرو قلتيفو ونسلزرقة زين 4 حقتات وي 4 كنا تقصلكم تسنحكو قديت أختم مالون ألوكم مالتيو نابتي شدشته نايلو معنتي حزين قريبا زلو حقتات نابنكو وسدكمي let's go بار بتقدامي تنجمر قداميتي يوتيوب اد ويكا يوتيوب بريميوم السواني يوتيوب اد مالت يوتيوب ادفيرتايزمنت كابتن نصرحو فيديوتات اتيوم كامبانيز ادفيرتايز كغبرو خلو ابت فيديونا مالتي ندحدا مونيتايز غيركا ا فيديوها كلتا سلسته كمتي نوحات نايت دقيقه نايتي تسرحو فيديو ابو ادفيرتايز دسرحو مالتي سخا اكابو جنريت تغبر غنزب كابتنا يوتيوب ادفيرتايزمنت سرح زي كل غزي مستسرح كل غزي هاني ادفيرتايزمنت سرحو كابو ترخبو غنزبي مالتي خلايكا بريميوم كاب ناي بريميوم كاني لك اب ناي ويسترن زلنا ويكا اب دغزلو كاب افريكا وصاي زبزح تري ويخم بريميوم سخا اب تناتكا يوتيوب كترخو لخا ويا تلفزيون كا ويا بكال اب لابتوب كا ادفيرتايز كمصكا زيت دل نحدا خونكا كاب 10 قرش 10 قرش كم هاغوري فلالي تخفلوم موني اسخا مس يوتيوب تما قولو مالتي تسخات سورحو فيديو أبنات كاسل زي مت تي advertisement مسندا يوتيوب كابتي بريميوم هزبدو خفلو ويتي رأي يزو خفلو كابو تمغل مالتيو اتا خاليتي شورت أدس شورت أدس لك كم تيك توك كوينو أبناي أبت شورت فيديوز نسورحو advertise كسودو خلو مالتيو
ካብቲ ኣድቨርታይዝ ከዓ ንሕና ንኽፈሎ ክፍል እዩ ልክዕ ከምቲ ኣብቲ ናይ ዩቲዩብ ኖርማል ቪድዮ ሰሪሕካ መንጎ ኣድቨርታይዝ ዝገብሩ ኣብዚ ናይ ሾርት ኣድስ ከዓ ከምኡ ማለት እዩ እቶም ኣብቲ ናትካ ቪድዮ ክዝርጋሐሎም ዝደልዩ ካምፓኒስ ክኾኑ ይኽእሉ ካልእ ነገራት ዝምስርሑ ትካላት ኣብቲ ናትካ ቪድዮ ኣድቨርታይዝ ክትፍንወሎም ከለኻ እዚ ባዕልኻ ትሰርሖ ዘይኮነ ባዕሉ እንዳ ዩቲዩብ ዝእትዎ ማለት እዩ ከባቢ 3 ሚልዮን እንድሕር ዳ ቪውስ ረኺብካ ብጣዕሚ ቅልጡፍ ዓይነት ቪድዮታት ትሰድር እንድሕር ዳ ኮንካ ምዝ ብዚ ግዜ እዚ ዩቲዩብ ምስ ቲክቶክ ዝወዳደሩ ዘሎ ብዙሕ ገንዘብ ጀነሬት ክትገብረሉ ትኽእል እዩ ማለት እዩ ናብታ ሳልሰይቲ ክወስደኩም እታ ሳልሰይቲ ሜምበርሺፕ እያ ትሪእዎ ትኾኑ ኢኹም ኣብ ናይ ገለገለ ዓበይቲ ዩቱበርስ ናይ ዓድና ሜምበርሺፕ ኣሎ ሜምበርሺፕ ማለት ልክዕ ከምዚ ናይ ወልማርት ክኸውን ይኽእል ናይ ኮስኮ ብፍላይ ኣብ ኣሜሪካ ካናዳ ዘለኹም ትፈልጥዎ ኢኹም ሜምበር ትኸውን ኣባል ትኸውን እሞኒ ወርሓዊ ትኸፍለሉ ካብቲ ወርሓዊ ትኸፍለሉ ካብቲ ገዛኣቲኻ ክትገዝእ ይኹን ገለ ይፍቀደካ እዚ ናይ ሜምበርሺፕ ናይ ዩቲዩብ ከዓ ወርሓዊ ብዘይ ምቁራፅ እትእትወሉ ገንዘብ እዩ ኣባል ናይታ ዩቲዩብ ትኸውን እሞኒ ወርሓዊ ከዓኒ ትኸፍሎ ገንዘብ ኣለ 10 ቅርሺ ክኸውን ይኽእል 15 ክኸውን ይኽእል ትሕቲኡ እውን ክኸውን ይኽእል ማለት እዩ ካብ ሜምበርሺፕ ግን ሓደ ፍሉይ ደብሎ ናትካ ተፈታውነት ናትካ ብቕዓት ናትካ ሒዝካዮ ትመፅእ ኮንተንት ብጣዕሚ ኣገዳሲ ማለት እዩ እቲ ንዓኻ ዝርኤካ ዝፈትወካ ወይ ዝከታተለካ ዝጠቕሞ ነገር ዝሕጉሶ ነገር ወይ ድፈትዎ ነገር ምስ ትቕርበሉ ሜምበርሺፕ ክኣቱ ድኽእል ኣብ ገለገለ እንታይ ትገብር ትኽእል ኣብ ናይ ሜምበርሺፕ ዘለዉ ኣቐዲምካ ቪድዮ ትሰርሓሎም ንዓኦም ጥራይ በይኑ ትፍንዎ ቱቶሪያል ክኸውን ይኽእል ናይ ካልእ ኮርሳት ክኸውን ይኽእል ወይ ዝተፈለየ ቪድዮ ነቶም ሜምበርሺፕ ኢልካ ጥራይ ትፍንዎ ስለ ዘሎ በቲ ገንዘብ ዝኸፍልዎ ከዓ እሶም ኣቐዲሞም ይርእይዎም ማለት እዩ ካብኡ ወፃኢ ከዓ ንኸምኡ ንትምህርቲ ንቱቶሪያል ጥራይ ተዳልዎ ንሜምበርሺፕ ተባሂሉ ንፍሉያት ሰባት ዝግበር ቪድዮ እዩ ማለት እዩ ኣብታ ራብዒቲ ሱፐር ቻት ወይ ሱፐር ታንክስ እዚ ከዓ ልክዕ ከምቲ ብቀዳማይ ዝጠቐስኩም ናይ ሳልሳይ ኣብ በቕዓት ናትካ ኣብ ተፈታውነት ናትካ ዘምርኮስ ኮይኑ ኣብ ላይፍ ክትወፅእ ከለኻ ይኹን ወይ ኣብቲ ትሰርሖም ቪድዮታት ኣብቲ ናይ ኮመንት ቦታ ወይ ኣብቲ ናይ ቪድዮ ናትካ ኣብ ትሕቲኡ ቴንክስ ክሰዱልካ ከሎ ወይ መተባብዒ ቲፕስ ከምዚ ኣብ እንዳሻ ኸድካ ሞኒ ነቶም ተኣዘዝትኻ ወይ ነቶም ዌይተርስ ቅርሺ ይኹን 2 ቅርሺ ቲፕስ ትህቦም እዚ ከዓ እቶም ተኸታተልትኻ ቲፕስ ክህቡኻ ከለዉ እትረኽቦ ጉንዖ ወይ እትረኽቦ ገንዘብ እዩ ማለት እዩ ናታ ሓምሸይቲ ዩቲዩብ ሾፒንግ እቲ ዝበለፀ ነገር ኣብ ዓለምና ሕጂ መፅእ ዘሎ ናይ ኦንላይን ቢዝነስ እዩ ካብ ኦንላይን ቢዝነስ ካብ ብዙሓት ኣብዚ ዓለምና ኢንቨስተርስ ክኾኑ ይኽእሉ ሃብታማት ክኾኑ ይኽእሉ ናብኡ ይኸዱ ኣለዉ ማለት እዩ ኣብ ዩቲዩብ ሾፒንግ ከዓኒ ናይ ካምፓኒስ ክኸውን ይኽእል ንብረታት ሪቪው እንዳገበርካ ትሸጦ እስኻ ምፂኻ ወይ ገዚእኻ ኣሐዲስካ ትሸጦ ክኸውን ይኽእል ብዛዕባ እቲ ንብረት መግለፂ እንዳሃብካ ቪድዮታት ምስ ትሰርሕ እሞኒ እቲ ሊንክ ኣብ ታሕቲ ገዲፍካሎም ካብኡ ኣትዮም ክገዝኡ ከለዉ ማለት እዩ ወይ ካልእ ዌብሳይት ይህልወካ እሞ ናይ ኦንላይን መሸጢ ኣብ ዩቲዩብ መፂኻ ብዛዕባኡ ኣድቨርታይዝ እንዳገበርካ ብዛዕባኡ እንዳተዛረብካ ሰባት ከዓ በቲ ሊንክ ተመሪሖም ካብቲ ናትካ ዩቲዩብ ወይ ካብቲ ሊንክ ክገዝኡ ከለዉ ትረኽቦ ገንዘብ እዩ ዝኸኣኒ ብዙሓት ኣብዚ ግዜ ዘሎ ናይ ኦንላይን ቢዝነሳት ዝሰርሑ ሰባት ኣብኡ ኣብቲ ዓውድቲ ሞር ኣተኪሮም እዮም ዝሰርሑ ማለት እዩ እታ ሸድሸይቲ ብራንድ ኮኔክት ማለት እዩ ብራንድ ኮኔክት ክበሃል ከሎ ከምዚ ናይ ኣብ ገለገለ ፊልምታት ናይ ዓድና ክኸውን ይኽእል ናይ ጎረባብትና ክኸውን ይኽእል ትሪእዎ ትኾኑ ናይ ኣጎር ናይ ካልእ ጨጉሪ መፀባበቕታት ክኸውን ይኽእል ብዙሕ ኣድቨርታይዝመንት ወይ ሬክላም ንርኢ ኢና እሱ ከዓ እቶም ካምፓኒ ብቐጥታ ንዓኻ ክረኽቡኻ ከለዉ ምሳኻ ስምምዕ ገይሮም ወርሓዊ ድዩ ሰሙናዊ ድዩ ብዘየገድስቲ ግዜ ቀጥታ ካብኦም ገንዘብ ክትረክብ ከለኻ ማለት እዩ እዚ ሞስሊ ኣብ ኣፍሪቃ
ዝጥቀሙሉ ነገራት ወላ ካልእ ሃገራት እውን ይጥቀሙሉ እዮም ብጣዕሚ ብዙሕ ገንዘብ ትረኽበሉ ብጣዕሚ ብዙሕ ኣታዊ እትእትወሉ እዩ ማለት እዩ እዚአን 6 ዘካፈልኩኹም ነጥብታት እንድሕር ደኣ ተኸቲልኩም እሞ ከዓ ኣተኪርኩም እንድሕር ደኣ ሰሪሕኩምሉ ኣነ እውን ከምኡ እየ ጀማራይ ክሳብ ዝኾንኩ ናብ ተዓወት ወይ ሳክሰስፉል ክትከውን ትኽእል ኢኻ ብዓይነት ኣታዊ እውን ኣብ ፅቡቕ ደረጃ ክትበፅሕ ትኽእል ኢኻ ዩቲዩብ እምበኣር ቀሊል ዘይበሃል ናይ ኦንላይን ቢዝነስ ሓደ ካብቶም ኣብ ኦንላይን ቢዝነስ ክትሳተፈሎም ትኽእል ኢኻ ቀዲሞ እውን ብዙሕ ግዜ ደጋጊመ ኣለኹ ክትዕወተሉ ትኽእል ገንዘብ ክተምፀሉ ትኽእል ሂወትካ እውን ክትቅይረሉ ትኽእል እዩ ማለት እዩ ቅድሚ ኩሉ ግን እቶም ኣብ ቪድዮ ምስራሕ ወይ ኣብ ናይ ዩቲዩብ ክትሳተፉ እትደልዩ ጀሚርካ ክተቋርፆ የብልካን ሞኔታይዝ ስለዝኾንካ ጥራይ ስቕኢሉ ገንዘብ ይመፅእ ማለት ኣይኮነን ብዙሕ ስራሕ ብዙሕ ሃልኪ ብዙሕ ዓቕሊ ይሓትት እዩ ማለት እዩ ደጋጊምካ ከዓ ቪድዮ ምፅዓን ኣብ መወዳእታ ከዓ ክብሎ ዝደሊ ከምዚ ዓይነት ተመሳሳሊ ቪድዮታት ብዛዕባ ዩቲዩብ ካልእ ዓይነት ናይ ሶሻል ሚድያ ኣብ ቀጻሊ ሒዘልኩም ክመጽእ ንስኹም እውን እትደልይዎ ቪድዮ እንድሕር ደኣ ኣሎ ብዛዕባ ከምዚ ወይ ብዛዕባ ከምዚ ገለጸልና ወይ ብዛዕባ ከምዚ ቪድዮ ስራሕልና ትብልዎ እንድሕር ደኣ ኣለኩም ኣብ ናይ ቦታ ኮመንት ጻሓፉለይ ኣብዛ ዝሰርሕክዋ እዚኣ ቪድዮ እዚኣ ከዓ ርእይቶ እንድሕር ደኣ ሃሊኩም ሕቶታት እንድሕር ደኣ ሃሊኩም ብኽፉት ልቢ ክምልሰልኩም ድልው እየ ምሳኹም ፀናሕኩም ዓረገ ይቐኒየለይ ሰሰናይ ንዓኹም ኣብ ዝመጽእ ብዛዕባ ኢንስታግራም ካብ ኢንስታግራም እንታይ ዓይነት ኣታዊታት ክንረክብ ንኽእል ዝብል ቪድዮ ሒዘልኩም ክመጽእ ሰናይ ቅነ ቻው